ብላዕሊ ጥራሕ ብላዕሊ ዝመጸ እንዳተባህለ እቲ ሕብረተሰብ ክኸይድ ኣለዎ። ምኽንያቱ ብላዕሊ ዝመጽእ ንሕና ንፈልጦ ማይ እዩ። ኣብ ሻዕብያ ግን ትእዛዝ እዩ ብላዕሊ ዝመጽእ። ሕጂ ኣብ ኤርትራ ክልተ ነገር እዩ ብላዕሊ ዝመጽእ። ማይ ይመጽእ፣ በርቂ፣ ናይ ሻዕብያ ትእዛዝ ከኣ ብላዕሊ ይመጽእ። ሰብ ክኣስረካ እንድሕር መጺኡ፣ እንታይ ገይረ ንገረኒ ወይ ስለምንታይ ኢኻ ትኣስረኒ ዘለኻ እንተ ኢልካ፣ ተኣዚዘ እዩ ዝብለካ። ስለዚ ክልተኻ እሱራት ኢኻ። እቲ ዝኣስር ዘሎ እሱር እዩ፣ ንስኻ እውን እሱር ኢኻ። ሕጂ እቲ መካኒዝም እዚ ክፈርስ ዘለዎ መጀመርታ ኢና ኢልና። ዳሕራይ እንታይ ጌርና እሞ እዞም ህዝቢ ግራስሩት ገይሮም ኣብ ዓዶም ጨናፍር ገይሮም ገንዘቦም ባዕሎም ይሕዙ። ኣውቶኖሚ ኣድሚኒስትሬሽን ዝበሃል ኣሎ። መራሕቶም ባዕሎም ይመርጹ። ባይቶ የቑሙ ኢና። ምኽንያቱ እታ ዕላማ ዘላ ኣብ ማኒፌስቶ ንሳ ክንገብር ኣለና መጀመርታ ኢልና። ዳሕራይ እቶም ህዝቢ ብምሉኦም ተኣኪቦም ወከልቶም ሰዲዶም ባይቶ ገይሮም ምንቅስቃስ ማለት እዩ። እቶም ባይቶ ከዓ እንታይ እዮም ገይሮም? እሞ ነዚ ባይቶ ክለኣኽዎ ዝኽእሉ ፈጻሚ ኣካል ክቖሙ ኣለዎም ኢሉ ከዓ እቲ ባይቶ ከዓ ፈጻሚ ኣካል ኣቑሙ ማለት እዩ። ዳሕራይ እሞ እዞም ባህልታት ናይ ሻዕብያሲ እንድሕር ነቲ ህዝቢ ግደፎም ንብሎ ኣሊና ኮይናስ ንሕና ኢና ቀዲምና ክንገድፎ ዘለና እንተኽኢልናዮሲ ተባሂሉ እቶም ልምድታት ዝበሃሉ፣ ናይ ጉባኤ ልምዲ፣ መቸም ጉባኤ ኣብ ካልእ ዓለም ብኻልእ ቅርጺ ክንሪኦ ንኽእል ኢና። ኣብ ሻዕብያን ጀብሃን ግን ክትቀትሎ ዝደለኻ ኣብ ጉባኤ ትእውጀሉ። ስለዚ ሰብ ክትቀትል ትደሊኻ ካብ ጉባኤ ትገብር፣ ዋላ እቲ ናይ 76፣ ዋላ እቲ ናይ 87፣ ዋላ እዚ ናይ 94 ኩሉ እንተሪኢኻዮ፣ ወይ ክእለዩ ዘለዎም ሰባት ወይ ክቕተሉ ዘለዎም ሰባት ዘጽድቕ እቲ ጉባኤ። ዳሕራይ ምስ ኣምጻእካዮም እውን፣ ኣነ ኣብ ጉባኤ ስልጣን ተዋሂበ፣ ኣብ ጉባኤ ዘረክብ ይብለካ። ደሓር እቲ ፋይናንስ ዓርኩ እንድሕር ኮይኑ፣ እቲ ምኽትሉ እውን ዓርኩ እንድሕር ኮይኑ፣ እታ ጉባኤ 10 ዓመት የጽንሕዋ። ኢሳያስ መሪሕካ ካብቲ ዓዲ ሃዲምካ፣ ኣብዚኣ ከኣ ሰኣን ጉባኤ ዝመርሓካ ሒዝካ ካብ ኩሎም ትሃድም ማለት እዩ። ስለዚ እዞም ከምዚኦም ዓይነት ስልጣናት ክእለዩ ኣለዎም። መሰረቱ እውን፣ ናይ መሳፍንቲ ዓይነት እዮም ኢልና ናብ ሲቪላይዝድ ዝኾነ መገዲ ንኺድ ኢና ኢልና ማለት እዩ። ሕጂ መጀመርታ ዝገበርናዮ እንታይ እዩ? ናብ ናይ ማትስ ትምህርቲ ተመሊስና ደኣ ከይትብሉ እዩ ዝሓውለይ እምበር፣ እታ ስእሊ ኣብዚኣ መጀመርታ ግራስሩት ሲስተም ኢና ጌርና። እቲ ግራስሩት ሲስተም ዳሕራይ፣ እቲ ሲስተም እውን ቁሩብ ኣሸጋሪ እንዳኾነ ምስ መጸ፣ ነዚ ግራስሩት ዲሞክራሲ ኢና ኢልናዮ ማለት እዩ። ድሓር እዚ ግራስሩት ዲሞክራሲ፣ ኣብ ዓዶም ምስ ተጠርነፉ እቶም ህዝቢ፣ ምኽንያቱ እቲ ህዝቢ ካብቲ ካልቸር ናይ ሻዕብያ ይኹን ናይቶም ፖለቲካን ሓይልታት ክወፁ ኣለዎም ስለ ዝበልና፣ እዚኦም ኩሎም ባይቶ እዮም ክገብሩ። ስለዚ ናብ ባይቶ ዝመፅእ ሰብ ኣብ ስዊዝ እንታይ ዓይነት ባህሪ ኣለዎ፣ እንታይ ዓይነት ስልጣን ነይርዎ፣ እንታይ ዓይነት ፖለቲካዊ ሓይሊ ኣለዎ፣ እንታይ ዓይነት ስብእና ኣለዎ፣ እንታይ ዓይነት ስነ ልቦና ኣለዎ ይፍለጥ እዩ። እዚኦም ስዊዝ በልዎም፣ ሆላንድ በልዎም፣ ኣሜሪካ፣ እስራኤል፣ ኢትዮጵያ፣ ሽወደን፣ ኖርወይ፣ ቤልጅም፣ እዚኦም ኩሎም እቶም ግራስሩት ዲሞክራሲ ዝበሃሉ እዮም። ምኽንያቱ ናብ ባይቶ ሰብ ክሰዱ ናይ ሰለስተ፣ ናይ ኣርባዕተ መዓልቲ፣ ናይ ሰሙን ዕድል ክወሃቦም ኣለዎ። ምኽንያቱ እዚኦም እዮም ዝሰርሕዋ ዘለዉ፣ ነዛ ኣብዚ ዘላ ፈጻሚ ኣካል ንብላ ኣብዚ ትመጽእ ዳሕራይ ትመጻና። እዚኦም እዮም ዝሰርሕዋ ዘለዉ። እዚኦም ኩሎም እንታይ እዮም ዝገብሩ? ኖ፣ ኣብ ባይቶ ነዚ ግራስሩት ዲሞክራሲ ከውሕሶ ዝኽእል ጸጋ ዝኣቢ። ኖ ዮናታን፣ ድምፂ ብልጫ ንግበረሎም። እዚ ኣብዚ ዘሎ ካብዚኦም ሰባት ክስሕብ እንተጀሚሩ እዩ እቲ ስርዓት ዝጽየቕ። እዚ ኣብዚ ዘሎ እንድሕር ካብዚኦም ሰባት ክስሕብ ጀሚሩ፣ ካብዚኦም እንድሕሪ ዘይሕጋዊ ዕሩኽ ነዛ መስመር እዚኣ ገዲፍዋ፣ በዚኣ እንድሕር ኣትዩ ናብዛ ገዛ እዚኣ፣ በዚኣ እንድሕር ኣትዩ ናብዛ ገዛ እዚኣ፣ ብሩህ መጻኢ ፈሪሳ ማለት እዩ። ካልኩሌሽን ፋሕ ኢላ ኣላ። ዳሕራይ እንታይ ክትከውን ትኽእል? ሻዕብያ ክትከውን ትኽእል እያ፣ ጀብሃ ክትከውን ትኽእል እያ። ምኽንያቱ ኢሳያስ በዚ እዩ ዝኣቱ፣ በዚ እዩ ዝኣቱ። ዳሕራይ ካብዚኦም ኣትዩ ኣብቲ ገድሊ ይኹን ኣብቲ ጉዕዞ ይኹን ዘይነበሩ ሓይልታት የምጽእ። ኣምጺኡ ነዚኣ የሐይል። ንሕና ኸኣ ነዚኣ ኢና ንቃለስ። ኩላና ንቃለሳ ነዚኣ ኢና። ነዚኣ መን እዩ ዝቃለሳ? እዚ እዩ ዝቃለሳ። እዚ መን ዝሃቦ ስልጣን ሒዙ እዩ ዝቃለስ? እዚኦም ዝሃብዎ ስልጣን። ዳሕራይ እዚኦም ኩሎም እዚ ናይዚኦም ዝሃብዎ ስልጣን ተቐቢሉ ነዚ ክልተ ገመድ ይገብረሉ። እተን ገመድ እዚአን እየን ረኣይወን። ውፉይ ኣሎ እዚኣ እንድሕር ኢልና ክልተ ገመድ ኣለዎ። ይሰዶ ይመልሶ። ኣብዚ ዘፍረስናዮም ነገራት ኣለዉ። ኢመርጀንሲ ጉባኤ ኣሎ፣ ቀዋሚ ዓብዪ በዓል ስልጣን ጉባኤ ኣሎ። እዚኦም ክልቲኦም ኣብ ብሩህ መጻኢ ካብዚ ባይቶ ንላዕሊ ስልጣን የብሎም። እዚኦም ክግበሩ እንድሕር ዘይክኢሎም እዞም ኣግማድ እዚኦም ካብ ስራሕ ዓዲ ይውዕሉ እዮም። ስሕብዎ። ነውሓኩም ኣላ ድያ? እታ ቅርፂ ክገልፀልኩም ኢለ፣ እታ ስብእና ትበሃል ክገልፀልኩም ኢለ። ስለዚ እዚኦም ኩሎም ኣብዚ ባይቶ ዘሎ ወካሊኦም ነዚ ናይ ባይቶ ሕጊ ጥሒሱ ምስዚ እንድሕር ተዓራሪኹ፣ ምስዚ ኮራፕሽን ክገብር እንድሕር ጀሚሩ፣ ምስዚ ናብ ናይ ውልቂ ዕርክነት እንድሕር ኣትዩ፣ እዞም ኣብዚ ዘለዉ ነዚ ጠሪዖም ነዚ ይስሕብዎ ይወፅእ። ነዚ እዚኣ ዝሰደድዎ ንኣብነት ስዊስ ጸጋዘኣብ እንድሕር ሰዲዶሞ፣ ኖ፣ ኖ፣ ጸጋዘኣብ ንዓና ባይቶ እንታይ ይገብር ከም ዘሎ ኣፕዴት ይገብረና የለን፣ ይሕብረና የለን፣ ልኡኽና የብጽሓልና የለን፣ ደብዳበና ይንበብ የለን፣ ጥርዓንና ይብጻሕ የለን እንተ ኢሎም እዚኦም፣ እዞም ስዊስ እንድሕር ሰዲዶሞ፣ ንጸጋዘኣብ ካብዚኣ የውጽዎ፣ ኣብዚኣ ሳሙኤል ይሰዶ። እዚ ስልጣን የብሉን ኣብዚ። ስለዚ እቲ ሰባት ሕጂ ይብሉኻ እዮም፣ ውፉይ ምኣመንናኩም እኳ ጉባኤ እንተትገብሩ ይብሉኻ። ንሻዕብያ እንተ ኾንኩም ዘይትኣምኑ፣ ካብ ዝውለድ ሰለስተ ኣርባዕተ ግዜ ጉባኤ ገይሩ ትኣምንዎ ነይርኩም። ስለዚ እቲ ክርዳኣና ዘለዎ ዴፊኒሽን እቲ ጉባኤ እዩ ክርዳኣና ዘለዎ። መን እዮም ዝውለዱ እቲ ጉባኤ? እንታይ ኢኻ ትገብር? እቲ ጉባኤ ጌርካዮስ እንታይ ኢኻ ትገብር? ነዚ ክትቆጻጸሮ ትኽእል ዲኻ? መብዛሕትኦም ሕጂ እቶም ናይ ሱሳታት ነዚኣ እዮም ዝጥቀሙ። ሕጂ ሓደ ፍልልይ ኣሎ ኣብ እዞም ኤውሮፓ፣ እዚኦም ምብራቕ፣ እዚኦም ምዕራብ። ብምሉኦም እዞም ኣብዚኣ ዘለዉ እዚኦም ሕጂ ምናልባት ሕጂ እዛ ሓምላይ ዝበሃል ዝበዝሐ ሴድያ ይረክብ ኣሎ መስለኒ። እዚ መሬት ከልምዕ ገለ ዝብል ኣብ ስዊዝ ዋላ ኣብ ሆላንድ እውን ከምኡ ስልጣን ይረኽቡ ኣለዉ። እቶም ሌፍት ዝነበሩ ግን ብምሉኦም እዚኦም ወኪሎሞም ምስ መፁ ነዚ ብምሉኦም እዮም ኣባላት ባይቶ ዝኾኑ። እዞም ፈፃሚ ኣካል ተላኢኾም እዮም ዘለዉ እምበር ኣባላት ባይቶ እዮም። ኣብቲ ምንቅስቃስ ካቢነ ማለት ልክዕ ከምዚ ናይ ኤውሮፓ ተላኢኾም እዮም ዘለዉ እምበር እዚኦም ኣባላት ባይቶ እዮም፣ ናብዚኦም ዝምለሱ። እዚኣ ዲስታንስ እዚኣ ሂብዎም፣ ካብዛ ዲስታንስ እዚኣ ናብዚኣ ኣቢሎም እንድሕሪ ከይዶም ባይቶ ነዚኦም ፀዊዑ ስልጣን ይቕበል። ዓመት ድዩ፣ 8 ወርሒ ድዩ፣ 7 ወርሒ ድዩ፣ ነዚ ምንቅስቃስ ባይቶ ይመርሖ። ሕጂ እንታይ ንብል ኣለና ማለት እዩ? ዝለዓለ ስልጣን መን ኣለዎ ንብል ኣለና ማለት እዩ። ሕጂ እዚኦም እዮም ሰበ ስልጣን ንብል ኣለና ኣብቲ ምንቅስቃስ። እዚ ኩሉ ኣብ ኣፍሪቃ፣ ኣብ ኤርትራ ሰብ ዝሳቐ ዘሎ እንታይ ኮይኑ እዩ? እዚኦም ስልጣኖም ኣጥፊኦም ነዚ ሰጊሮም ኣብዚ ስለ ዝነብሩ ዘለዉ። ኣብ ኤርትራ ሕጂ ሰብ ኣብዚ እዩ ዝነብር ዘሎ። እዚኦም ዓሕ ይብሉ፣ እዚኦም ተበቲኖም፣ እዚኦም ድላዮም ይገብሩ። ስለዚ ብሩህ መጻኢ ሲምፕሊ ዝደልዮ ዘሎ እዚኦም ደቂ ሓረስቶት፣ እዚኦም ሸቃሎ፣ እዚኦም ሸቃጦ ከመይ ገይሮም ዝኣምንዎ ባይቶ ይተኽሉ። ኣብ ስዊዝ ይኹን ኣብ በልጅም ይኹን ብዘየገድስ። እዚኦም እንድሕር በብናቶም ጽርግያ ከይዶም ኣብዚ ድፋዕ ክግበር እዩ፣ ኣርፒጂ ክትከል እዩ፣ ታንኪ ክትከል እዩ። ከምዚ ሕጂ ዘሎ ፌስቡክ ትርእይዎ ዘለኹም ኣርፒጂ እዚ ብምሉእ ብኣካል ስለ ዘይኮንካ ጥራይ። እንታይ ስለ ዝጠፍኦም እዮም እዚኦም? ንስኻ ኣብ ደንጎላ እመን፣ ንስኻ ኣብ ሸጣን እመን፣ ፖለቲካዊ ቃል ኪዳን ዘሳልጥ ፓርላሜንት ስለ ዘይብሎም እዮም። እዞም ኩሎም ውድባት፣ እዞም ኩሎም ምንቅስቃሳት እንታይ ኮይኖም እዮም ዝሽገሩ ዘለዉ? እዚ ትግበር ውፉይ ክብሉኒ ኣይክእሉን እዮም። ፖለቲካዊ ቃል ኪዳን የብልናን፣ ኣርቲክል የብልናን ናይ ሓባር። ስለዚ ውፉይ እዚ ክትብል ውዒልካ እንተ ኢሎምኒ በየናይ ዓንቀጽ እየ ዝብሎም? ምኽንያቱ እዚኣ የላን። እዚኣ ኣይገበርናያን ዘለና። እዚኣ እንድሕር ዘይጌርናያ በብናትና ጽርግያ ኢና ክንከይድ። ናባይ እንተመጺኡ ኣብዚ ሕጂ እቲ ኣርፒጂ ዋላ ጨምላቕ ንበሎ ንግዚኡ፣ ዓጋመ ንበሎ፣ ከምዚ ዘሎ ጸርፍታት ንሃቦ። ግን ሲምፕሊ ፊዚካል እንድሕር ኮይኑ እዚኦም ኩሎም ኣርፒጂ። ስለዚ ፖለቲካዊ ሲስተም እንድሕር ዘይተኸቲልካ፣ ደሓር እንተነዊሕኩም ነዊሕና በሉኒ ኢኹም። ስቕ ኢለ እውን ኣብቲ ኤርትራ መምህርና ጀሚረ ነይረ። ይንውሕ። ምኽንያቱ ነታ ብሩህ መጻኢ ኣነ ክቕጽል ይኽእል እየ፣ ጽባሕ ዘይክቕጽል ይኽእል እየ። እታ ሲስተም ግን ክትርድእዋ ኣለኩም። ምኽንያቱ ሓደ ዲብ ሓደ ውርድ። እዚኣ ግን ክትርድእዋ ኣለኩም። ዳሕራይ ሰብ ክውደብ እንተደልዩ ከ ውፉይ እንተልኩም፣ ኣብ ስዊዝ ክውደብ እንድሕር ደልዩ፣ ኦ፣ ንውፉይ ይፈልጦ እየ ኣነ፣ በቃ ንውፉይ ክድውለሉ እየ ኢሉ ይድውለለይ። ምስ ደወለ ኣበይ ኢኻ እብሎ፣ ካብዚ ኣብ ስዊዝ። ኣሃ፣ ኣብ ስዊዝ ኣብታ ሲስተም ናተይ እትው ኢለ ሓጎስ የማነ ኣለካ ንረኸቦ። ሓጎስ የማነ ወዲቡ ነዞም ባይቶ ሪፖርት ይገብር። ኣባል ተወሲኹ ከም ዘሎ። እዚኦም ከዓ ንፈጻሚ ኣካል ሰብ ወሲኾም ከም ዘለዉ ይሕብሩ። ስለዚ ኣብዚኣ ኣብ ኤርትራ እዛ ሓንቲ ገመድ እያ ዘላ። ፈጻሚ ኣካል ምስ ሰደድካዮ ዋላ ኣብ ካልእ ውድባት ኣብ ሓደ ክልተ ምስ ተሰደደ እዛ ገመድ እዚኣ ገመድ ኣይኮነትን፣ ኣስካል ኣስካል እያ። ጸዲፉ እዩ ዝወርድ። ሕጂ ደንጎላ እንድሕር ወሪዱ ነዚ ባይቶ የፍርሶ። መቸም ደንጎላ በዚ እንድሕር ወሪዱ ንኩላ ኣጋጭ ሰብለካ። ስለዚ እዚኦም ካብ ባይቶ ናብዛ ፈጻሚ ኣካል ዝመፁ ክምለሱ ከለዉ የፍርስዎ እዮም። ነቲ በስካላ ስካላ ስለ ዝወርዱ፣ በዚ ጸድፊ ስለ ዝወርዱ ነዚ የፍርስዎ ማለት እዩ። እዚ ምስ ፈረሰ ነዚኦም ከምዚ ግራት ፈረቓ ይማቐሉ። በልጅም ንዕናባይ፣ ስዊዝ ንዕናባይ፣ ንስኹም ንዓናባይ፣ ኣነ ሕሸኩም ክስቶ ሳክት እዩ ኢሎም ሓር እዚኣ ትፈርስ ማለት እዩ። ዲሞክራሲ ጠፊኣ ኣብቲ ግራስሩት። ኣብቲ ግራስሩት እንድሕር ጠፊኣ ዲሞክራሲ ሃገር የላ። ምክንያቱ ኣብ ኣስመራ ዘለዉ ህዝቢ ከማኹም እዮም። እዚኣ እንድሕር ሃኒፅኩማ ጥራሕ እዮም ክነብሩ ዝኽእሉ፣ ክትበልፅዎም እውን ትኽእሉ። እንድሕር እዚኣ ዘይገርኩማ ክትበልፅዎም ኣይትኽእሉ። ሕጂ ኣብዚ ዘይኣተወ ካብ ውፉይ ዝሓይሽ መዓት ብሉፅ ሰብ ኣሎ። ንፖለቲካ ብሳይንስ ዝድግፎ፣ ብሎጂክ ዝድግፎ፣ ብስነ ልቦና፣ ብስነ ኣእምሮ፣ ብኩሉ ዝድግፎ ኣሎ። ግን እዚኣ እንድሕር ዘይጌርና፣ እዚኣ ማይ ቡምባ እያ በልዋ። እዚኣ እንድሕር ዘይጌርና፣ መግለፂ ነጥብ ኣይኮነን። ደሓር ዝበዝሑ ዲክታቶራት ኣበይ እዮም ዝፈርዩ ኢልኩም፣ ኣብ ውድባት በልዎ፣ ውፉይ ጽባሕ ዲክታቶር ክኸውን ይበልዎ። ትጥዕመኒ እዛ ባይቶ ትበሃል ድሕር ዘይሃልያ ንዓይ ትጥዕመኒ እያ። ነዚኦም ክማቐሎም ይኽእል እየ። ኣብ ስርሖም እዮም ዘለዉ። ጸጋዛብ ኣብ ጋራጅ ኣሎ፣ ሓጎስ እንዳፈርኖ ኣሎ፣ ሳሙኤል ካሜራ ስእል ኣሎ። ዋላ ሓንቲ እዚኣ ስለ ዘይብሎም ኣነ ድላይ ክገብሮም ይኽእል እየ። ሕጂ እታ ቅርጺ ናህና እዚኣ እያ። እታ ቁመና ትበሃል ናይ ብሩህ መጻኢ እዚኣ እያ። ግራስሩት ዲሞክራሲ ማለት ባዕላቶም ዝውንንዎ ባይቶ፣ ባዕላቶም ዝውንንዎ ፈጻሚ ኣካል ምህላው። ካብኡ እዚ ባይቶ እዚ ነዚ ናብዚ ምስ ለኣኾ ኣብዚ ጨናፍር ኣለዎ። ናይ ጸጥታ ኣለዎ፣ ክፍለ ውደባ ኣለዎ፣ ክፍሊ ሚድያ ኣለዎ። እዚ ደሓን ዝኾነ ስልጣን ዘለዎ እዩ። ካብ ዝውፅዎ ምስ ዲፕሎማሲ ዝራኸብ፣ ምስ ቁጠባ ዝራኸብ፣ ምስ ዓበይቲ ሓለፍቲ ዝራኸብ እዩ። እዚ ከዓ ናይ ውሽጣዊ ውዕሉ ድዮም ክፍሊ ሚድያ ሪኦ ሳሙኤል ንበሎ ኣብዚ ክፍሊ ሚድያ ኣሎ። ሙሉእ ናጽነት ኣለዎ። እታ ክፍሊ ሚድያ ዝሃብናዮ ስልጣን ብዘይካ ናይዚ ባይቶ እዚ፣ እዚ ባይቶ እዚ ጋዜጣዊ መግለጺ ክገብር እንድሕር ደልዩ፣ ምስ ዓለማት ዝራኸበሉ ደብዳቤ ክጽሕፍ እንድሕር ደልዩ፣ ኣብ ውሽጢ ምንቅስቓስ ለውጢ እንድሕር ገይሩ፣ ምቅይያራት እንድሕር ገይሩ፣ እዚ ባይቶ እዚ ብዘጽደቖ ናብ ክፍሊ ውደባ፣ ናብ ክፍሊ ሚድያ ይሕልፍ። ካብኡ ተረፈ ክፍሊ ሚድያ ክንድዚ ዝኸውን ናጽነት እዩ ዘለዎ። ሚድያ ከፍልጠና ኣለዎ፣ ክሰርሕ ኣለዎ፣ ፖስት ክብል ኣለዎ፣ ንዕኡ ናጽነት ኣለዎ። ምኽንያቱ ስለምንታይ ኢኹም ንዕኡ ናጽነት ትህብዎ እንተልኩም፣ ሎሚ ኣብ ሚድያ የለን። ሰብ ኣብ ሚድያ እዩ ዘሎ። ስለዚ ሚድያ ክህሉ ኣለዎ። ኣብ ሚድያ ከዓ ሰባት ሓሳቦም ብናጽነት ክገልጹ ኣለዎም። ብርድኢቶም ክዛረቡ፣ ኣብ ከብዶም ዘሎ ክዛረቡ ኣለዎም ማለት እዩ። ስለዚ እታ ቁመና እዚኣ እያ ትመስል። ምስቲ ዘለካ ካልኣይ ኣጀንዳ ክንሓተካ ኢና እንተልኩም ጽቡቕ፣ ሕጂ ክንሓተካ ኢና እንተልኩም ከዓ ጸገም የለን። ግን ሓንቲ ክትርድእዋ ዘለኩም፣ እዚ ተሃኒጹ እምበር ፐርፌክት ኣቢልናዮ ማለት ኣይኮነን። እዚኣ ንጸጋዛ ጸዊዕካ ፐርፌክት ድኻ ክትብሎ ይትኽእል። ምኽንያቱ እታ ፐርፌክሽን እዚኣ ምህናጽ እያ። እቲ ሰብ ብጠባዩ ይመስላ ዶ ኣይመስላ፣ ኣብዚ እንድሕር ተዓንቂፉ፣ ኣብዚ እንድሕር ተዓንቂፉ ይምለስ ማለት እዩ። ስለዚ ኩሉ ሰብ ዝሽገር ካብ ሕጊ እውን ዝወፅእ ኣብ ስዊዝ ክውደብ ቀሊል እዩ። ኣብ ስዊዝ ተወዲቡ ግቡእ ክገብር ቀሊል እዩ። ኣነ ኩሉ ግዜ እቶም ሕብረተሰባት ዝቆጻጸርዎ መራሒ ክፈጥሩ ኣለዎም እየ ዝብል። ሕጂ ብዙሕ ሰብ እዩ ዝካትዓኒ፣ ንመራሒ ክንቆጻጸሮ የብልናን፣ እንታይ ኢልና ንቆጻጸሮ ዝዓይነቱ መጎት ኣሎ። ኣነ ግን ኣብ ኤርትራ በኺሩ ዘሎ ነገር እዩ ዘገድሰኒ። ኢንተርናሽናል ኣይኮንኩን ዝዛረብ። እቲ ኣብ ኤርትራ በኺሩ ዘሎ ዘይተቆጻጸርናዮ ኣካል ኣየናይ እዩ ኢለ እየ ዝሓስብ። ስለዚ ዘይተቆጻጸርናዮ ኣካል እቲ መራሒ ኣካል እዩ። መራሒ ብክልተ ነገር እዩ። ናቹራል መራሒ ዝኸውን ኣሎ፣ ብትምህርቲ ከዓ መራሒ ዝኸውን ኣሎ። ታለንት ኮይኑ ዝመጽእ ከዓ ኣሎ ማለት እዩ። ሊደር ጥራሕ ንዑ ዝጥቀመሉ ዕድላት ባይታ ዝደሊ ጥራሕ ኣሎ። ካልእ ከዓ ተማሂሩ ዝመጽእ ኣሎ። ኣብ በዓል ኣሜሪካ እታ ሃገር ሰብ ጀራዲን መራሕቲ ነይሮማ፣ ሓረስቶት መራሕቲ ነይሮማ፣ ሃብታማት መራሕቲ ኣለዎ ከም በዓል ትራምፕ። PhD ማስተርስ ክትረኽበሎም ኣይትኽእልን። ምስ ወረዱ ናብቲ ግራቶም እዮም ዝኸዱ። ናብ ጀርዲን ናብ ማሕረስ ይኸዱ ማለት እዩ። ስለዚ እቶም ሕብረተሰባት ግን ብፍላይ ኣብ ኤርትራ፣ ኣብ ኣፍሪቃ እውን ንመራሒ በቲ ዝሰርሕዎ ሰንሰለት ገይሮም እንታይ ትገብር ኣለኻ ክብልዎ ክኽእሉ ኣለዎም። ደሓር እታ ሓንቲ ስፔሻል ዝገበርናያ፣ ዝኾነ ኣባል ነዞም ኣብዚ መሪሕነት ዘለዉ ካብዚኦም እዚ ሰንሰለት እዚ ከይተጠቀመ ካብዚኦም መሪጹ ክሓትት ይኽእል እዩ። ኣብዚኦም ዘለዉ ውልቀ ሰባት ነዚ ካብዚ ዝሓተቶም ሰብ ብኽብሪ ግዜ ሂቦም ዋላ እታ መልሶም ኣይፈልጣን እየ ትኹን በጋባብ ክምልስሎም ኣለዎም። ምኽንያቱ ዓይነት ነፍርስ ኣለና እዚኣ እንተተረዲኣትኩም። እንታይ ኾንካ ትኣስረኒ ኣለኻ ምስ በልካዮ፣ ተኣዚዘ እየ ዝብለካ ሰብ ማለት እዩ። ገብርኤል ድዩ ኣዚዝዎ፣ ረመጭ ድዩ ኣዚዝዎ፣ ኣይፍለጥን ማለት እዩ። ስለዚ እዚአን ሰንሰለት እዚአን ተኸቲልና ኣብዚ ባይቶ እዚ ሕጂ እታ ባይቶ በኺራ ኣላ ኢልና ምንቅስቃስ ነረጋግፅ ኣለና። ዳሕራይ ኣብዚ ታሕቲ ኣይዲዮሎጂ እዩ ዝመጽእ። ኣብ ብዙሓት ኩነታት ሕጂ ብሩህ መጻኢ ኣይዲዮሎጂ ናትኩም እንታይ እዩ ዝብሉኻ ሰባት ኣለዉ። ሕጂ ኣይዲዮሎጂ ንመን ኢኻ ተቕርበሉ? ምኽንያቱ ሓደ ክልተ ነገር ኣሎ ንሕና ክንርድኦ ዘለና። ንቶማስ ኣብ መገዲ ርኽብ ኣቢለዮ ናጽነት ትኣምን ዶ ኣይትኣምንን ይብሎ። ንቶማስ ሓደ ዜጋ እዩ፣ ተማሂርካ ዶ፣ ባኒ በሊዕካ ዶ፣ ማይ ሰቲኻ ዶ እዩ ዝብሎ። ናጽነት ዘኽብር፣ ልእላውነት ዝሕሉ መንግስቲ፣ ወተሃደራት ዘለዎ፣ ቤት ጽሕፈት ዘለዎ፣ ጸጥታ፣ ኩሉ ነገር ዘለዎ፣ ኣድፊሩን ኣየድፈረን ሪስፖንሲቢሊቲ ዝወስድ መንግስቲ እዩ። ቶማስ፣ ደቅኻ ከመይ ኣለዉ ጥራሕ ኢኻ ትብሎ። ሕጂ እቲ ሮንግ ኮሽን ኣብ ዓድና ዝመጽእ፣ ባንዴራ ትኣምን ንብለካ ሓደ ሰብ። ሕጂ እቲ ጸገም ዝኸውን ዘሎ እንታይ ይመስለኩም? ውፉይ እንድሕር ናጽነት ኣለኒ ኢለ፣ እቲ ናጽነተይ ነቶም ናጽነት ዘይቅበሉ ኮላይ ዝሓቁፍ እንተኾይኑ እዩ ናጽነት ዝኸውን። እንተዘይኮይኑ፣ ንበይኑ እንድሕር ኮይኑ፣ ጭቆና እዩ። ምኽንያቱ እቲ ኣለኒ ትብሎ ነቶም ዘይብሎም ክሓቁፍ ክኽእል ኣለዎ። እዚኣ እንድሕር ዘይጌርና፣ ከም ሻዕብያ ንበይንና ኣብዚኣ ኮፍ ክንብል ኢና ማለት እዩ። ደሓር እቶም በዚ ዘለዉ ነቲ ዓዲ ዝውንንዎ፣ እዞም በዚ ዘለዉ ክነጥፎም ኢና። ስለዚ ንሕና እንታይ ክርድኣና ኣለዎ? እቶም ኣነ እዚ እየ ዝኣምን፣ ንኣብነት ዋላ ደጋፊ ኮይኑ፣ ኣነ ናጽነት ኣብ ኤርትራ ኣሎ ኢለ እየ ዝኣምን፣ የለን ኢለ እየ ዝኣምን እንተኢለዮስ ገጹ ከማን ክልወጥ የብሉን። ዲሞክራሲያዊ እንድሕር ኮይኑ፣ ኦኬ፣ ከምኡ ኢልካ ዲኻ ትሕመቕ ጽቡቕ። ኣብ ረፈረንደም 700 ሰባት ኣይነድምጽን ኢና ኢሎም። ፍርቆም ንኣዲስ ኣበባ ምስ ከዱ፣ ናይ በዓል ጴጥሮስ ሰሎሞን ናይ ስለያ ቤት ጽሕፈት ዝነበሩ ኣዲስ ኣበባ ከይዶም እዮም። እንድሕሪ 30 ዓመት ተቓሊስካ፣ ንምርጫ ኢኻ ትቃለስ። ንምርጫ እንድሕሪ ዘይትቃለስ ኮንካ ምቅላስ ኣየድልየካን። ትኣስር፣ ትቐትል፣ እስር ቤት ጥራሕ ተግፍሕ። ስለዚ ንምርጫ ስለ ዘይተቓለሱ፣ እዚኣ ኣሃዝ እዚኣ ዘየድመጽዋ፣ ቁሩብ ክንሪኦኩም ሓደ 5 ዓመት፣ 6 ዓመት ብረት ኣውሪድኩምሲ ዓዲ ክትመርሑ ትኽእሉ ዶ ኣይትኽእሉን ክንሪኦኩም። ሕጂ እዛ ናይ ካብ ረፈረንደም 2 ዓመት 3 ዓመት ሃቡና ዝበሉ በብውልቀ ሰብ እንዳኣረዩ እንዳፈራርሁ ኣውፂኦም ክሳብ ኣዲስ ኣበባ ከይዶሞ። ስለዚ ንምርጫ ኣይተቓለሱን ማለት እዩ። ሰለስተ ኣርባዕተ ምርጫ ክትፈጥር ኢኻ ትቃለስ። ከምኡ እንተዘይኮይኑ እዚኣ ጉማ ትኸውን፣ እዚኦም ኩሎም ይጠፍኡ ማለት እዩ። ሓን ሕጂ ብኣቢላ ናብ ኦርጋኒክ ከይትኸደኒ፣ እዚኣ እያ ዳሕራይ፣ ትርእይዋ ኣብዚኣ ዘላ ጉድለት፣ እቶም ጨንፈራት እውን ዘይትገብርዎ ገለ እንድሕር ኮይኑ ኣቐሚጠልኩም እየ። ፐርፌክት ኣይኮነን ማለት እዩ።